أمريكا أبلع لي إرتران بيراتو زنبرت القدا العلاطولا ركحاو باي زي أقداس السقمتي ومنو هزبي إرتران كابزنا أسك سابز عبي انكو حقوسكم انكو حقوسنا لهزبي إرتران حما أصلو منكم إرتران خدوم سوسو تتسعور زنوركم قامدكم تسعولوا أقداس النتوني إرتران أمريكان بسفح دما نغرنا أفريقان عالمني بيناو القداتات ألتاو صعبيناتو رئيس لزغنة بريزيدنتي تقادا لاي إسياس أفورك حق زفلتن قنوع مقدز مرتن مخانو بتدقاقام زمسكري سروت أبو داير ترى مس أمريكا كمستراخبة قليسو بايتاتو كنات بتئزاز شعبية مخانو تفلتو بتئزاز شعبية عب تقراي تجمر كنات سلام فتواتن كبراتن تخاتلتي لمون بحدش فيديوهات تملسنا تراخبنا لنا ونعلم مع فيديونا خمت المدوز مهارة ميديا حدشتن وانا وزنور زعاتات حاورنا هنكاتل نواهم حيزالكم مسئل لهم الشانل زي حدش زخكم سبسكرايب مقارنا يزي الشانل زي بيتسب مخان تخليهم نزي فيديو زخعة لايك بمقار جمروا سناي مكتتال حقوسنا وسن يقولون انكو حقوسنا دك إيري بمنو هزبي إرتران كابزنا أسك سابز عبي انكو حقوسكم انكو حقوسنا أبلع لي إرتران القداتات زنبرة كاب حجي يلن تلعيلو له لخواب 3-4 عامتات إيرترا أبتصنع القداتات زنبرة كاب حجي ساعات القدات زبها لي بلان إيرترا انكو حقوسنا انكو حقوسكم انتتم تمالي جنزبها واتيهم نسراوت إيرترا خدو تفوت تحاسبوا زنوركم نهزبي إيرترا حما أصلو منكم إيرترا خدوم سوسو تتسعور زنوركم قامدكم سقولوا ويلهم كدعات ويلهم تألامات حماقنا إيرترا تمنى يزنبركم حجي قمتكم سقولوا قبل علي إيرترا تأجيدوا زنبر قداتات كابز حجي ساعات يلن قمتكم سقول حسادات قمتكم سقولتم تألامات وملأت كهزبي إيرترا كابزنا عسكا زعابخا أمت كلكا نونو جو زي بلكا انكو حقوسكا انكو حقوسنا حقوسنا وسن يقولون كونغرا دك إيري أمريكا أبلع لي إرتران بيراتو زنبرت القدا العلاطولا ركحاو باي زي أقداس السقمتي أقداس النتوني إرتران أمريكان بسفح دما نغرنا أفريقان عالمني بيناو القداتات ألتاو صعبيناتو رئيس لزغنة وبزحات مرحتها قراتن ودباتن صلوت سباتن كنن سنحس لزغنة أبواتنا بزح كنزاربا قداسي كنن نتصور سلزغنة ملعال قدا أمريكا قل زريو عبي قدال السلمة حكي حسكا أمت كالكات أني إخاز قباء واقا خفيلكا أمو داتو خم تعوت زبيرترا أقواراج مقد زيكونا نتنويحين مريرن قنكا قنوع مقد خنز مرسن بقبر الإلو خمزي كبور بريزيدنت أم جمرتانا تنت بانديرانا أبتا زيت السبرت زنق حق تسقيلا الله زولو حجون بانديرانا أبتا زيت السبرت زنق حقي دميقان توريقان تسقيلال صمدو هابتلا على مبار أبزح على فقنيات درونا معرفون فرد خارطوم كم زدبدبت سميعهم اللهم تفز بلان شوا أف دموت الحس كم زبال من قص السودان اتا زدبدبت درونا أب ترك التسرحت بمتحبارنا إماراتن كاب إثيوبيا بحردار تبقيسات دبدبت مخانا الرقاقيتو سقوم تغوصد مخان دماب مقد جنرالاتون مينستراتون أفليتولو بسوطة تحايزو دما دوب سودان إثيوبيان تعاتيل أبكما معرفون فرت بحردار قداماي إعلامانا يدرونات سودان كوينلو بريزيدنت قبسي السيسون ناب إمارات مخاد نسرعات إمارات نايمود داتا متنكاتا هيبول زا فيديو محبراو ميديا زرغب قوانديا مراحتنا ايتا نملا الزوبات شبر زلا إمارات نايد سلامتان داتا خلو ترئي فيديو اتا فيلم أمز زاماي كأني الكمون إمارات كاب عرب ليج وزي أخت سمعيهم بوليتيكا يخشكش هالو اتا مشون قوغان دات أبابت تخيدال اتا بإقراس تقبرت حق دما برئسان لا تقلقلتها مخداي جانا زم حلال فحد صار ملغتي زوماب كبابينا حوس ساويرم نصوم السحنو سفلو يربحا نسودان ناي قجتن بيناتن هلقيتن ما أكل كقبروا وديهم ما يمزلو كل خادلاي سلام زبل كادما بانصارهم أبقول نزي حدرا حزبنا بحزب خركب زقادل زلو عبد الفتاح البرهانن حزب سودانن دوب مبال امبي ناب أفريقيا زقبر زلو شرحي
امبي ناب لعل حزب تግራይ ዝفحት ዘሎ ናይ ኩናት ሽርሕታት እምቢ ናብ ልዕሊ ኣምሓራ ዝወርድ ዘሎ ድርዓት እምቢ ናብ ሶማል ዝረአ ዘሎ ምትእታዋት እምቢ ንምብትታን ኣፍሪቃ ኮታስ እምቢ ንዕግርግር እምቢ ንኹናት እምቢ ንዓሎኽ እምቢ ንህውከት በል ነታ ስርዓት ትራምፕ ዝኽተላ ዘሎ ማጋ ሜክ ኣሜሪካ ግሬት ኤጌን ትብል ቃል ወሲድና ንሕና ድማ ሌትስ ሜክ ኣፍሪካ ግሬት ኤጌን ንበል ናይ ቃል ስዕርኹና ዝኾኑ ፈተውቲ ኤርትራ መልእኽቲ ኣለና ኤርትራ ንፈተውታን ሰብ ውዕለታን ኣይትርስዕነ ሎሚ ኤርትራ ዘይትድፈር ሃገር ኮይና ክትወፅእ እንከላ ንስኻትኩም እውን ተኻፈልቲ ናይ ተዓወት ምዃንኩም ክትፈልጡ ንደሊ محزنتنا دما أب حبارا وخبرتات تمركزو نزل عالم كنبري رجتي سنكنا أمريكا يقوم بسمو دب حبرات هاجرات تجبر جدا زبير ترا وجا خفيلي كبيد وجا انتقونه إذن زبير ترا ينبركون يديه يبوك زياو في التحينا دهن سنون خيسو نتي قنوع النوحين مجدي وقعزو سينو اتنت ابراق زبير تراز غونه مريحنت منغستير تراز رايو صنعتن تصاوارنت كل عينت صقتات دما اغنع زبل تفتي محراو ميديا زبهلو زوم مين ستريم ميديا صرف سبا ጋዜጠኛታት ገብረ ጻድቅ ከብርዓዴት መስልም ጾየነ ትግራይ ዝገብሩ ቃለ መሕተት صباح ሶሉስ ከሐለፈዩ ንኸዝገን ተማፈለጠ ንስማዕ ኣብ 2017 ዓመተ ምህረት ወርሒ ጥሪ ሰራዊት ትግራይ ዝወሰነ ውሳነ ነይሩ ውሳነ ናይ ላዕለዎት ኣመራርሓ ውሳነ ጥራሕ ገይሮም ዝርእይዎ ሰባት ኣለዉ እቲ ዝተወሰነ ውሳነ ይንቕበለን ኢሎም ገዲፎም ዝተሳተፉ ዘቋረፁ እውን ኣለዉ ታይም ኮይኖም ዳሳተፉ ድኹም ምኽንያት እዩ ብማእኸላይ ኮሚቴ ውድብ ህወሓት ዝተወሰነ ውሳነ ኣብ ከተማ ኣኽሱም እዚ ውሳነ እዚ ታሪኻዊ ውሳነ እዩ ብስሩ ሰራዊት ትግራይ ከልዕላ ምንታይ እዩ ነይሩ ዓለም ለኸ ብራንድ እንዲ ትድኤት ካበላ መጣ ክሓልፎ ይኽእልን ዓቕሚ የብሎምን እውን ንሰምዕ ኣለና ሰራዊት ትግራይ ብዓላምኡ እውን ውግእ ንፅሕታር ይኮነ ነቲ ኣብ ቀረባ እዋን ዝተወሰነ ውሳነ ስዒቡ ብምስለነ ምምሕዳር ይኣክል ይዝባል ኣብ ሕሉፍ ቃልሲ ህዝቢ ትግራይ ከምዚ ዝበለ ዝተሓላለኸ ነገራት ብፍላይ ኣብ ሰራዊት ኣጋጢሙ ይፈልጥ ዶ ሓደ ዓብዪ ትምህርቲ ንቲፒኤልኤፍ ዝሃበ ይመስለኒ ጸላኢ እታ ኩዕሶ ናብ ሜዳ ትግራይ ብምድርባይ ደርጊ እውን ነጭላዋሻት يسلف نيري ህዝቢ ተመሪፁ ዝፀንሐ ቤት ምክርን መንግስትን ልዕሊ 2.7 ዝመረፆ መንግስቲ ትኾን ፍሉይ ትርጉም እዩ ዘሎ ጋዓገልጠማት እውን ኣብ ትግራይ የፀጋዕ ከም ዘሎ ኣብዚ ናይ ስራሕ መቐቅል ገይሮም ኣለዉ ምናልባት ምስቲ ናይ 8 ወርሒ ዝሓለፈ ናይ 2013 ዓመተ ምህረት ተሪእና እኮ ዘብዒ ተከዘ ዝበሃል ክሓንቆ መኡ ተዳልዩ ህዝብና እስኪ ንሰራዊት ንኸገብሮ ዝግባእ እዚ ዓለም ለኸ ብራንድ ዝኾነ ትዲኤፍ ሰራዊት ትግራይ ትሕዚ ንሪኦ ዘለና ደመና ኩናት ከም ድላዮም ክኸቡና ዝኽእሉ ኩነታት እውን የለ ግድን ክንወግአካ ኢና እንተኢሎም ግን ኣብ ዝተፈላለዩ ኩርናዓት ዓለም ዝርከብ ትግራይ እዞም ነጠፍቲ ማሕበራዊ ሚድያ እዮም ዝበሃሉ እዞም ሜይንስትሪም ሚድያ ዝሰርሑ ሰባት ጋዜጠኛታት ዝበሃሉ ሰብ ኣኪብካ ገፊጥካ ወሲድካ ኣደዳ ድሮኒ መድፍዒ ምግባር ድዩ ምውዳብ ማለት ስለዚ ሕወሓት ዝውድበካ ንጥፍኣት እዩ ሕወሓት ተበቲና ነበርናስ ኣኪውና ናብቲ ሓደጋ እዩ ኸውኪው ልወስደና እምበር ካብ ሓደጋ ከውፀና ኣነ ኣይረኣኹን ዳ ይኽእሉ እዮም ህዝቢ ምንቅስቃስ ይኽእሉ እዮም ገለመለ ዝበሃል ተረኽ ትዛንታ እሱ እውን ተልፍተሽ ባህል እያ ኣነ ህዝቢ ከጥሚዩ ህዝቢ ኣሲሮም ክሕዙ ህዝቢ ብስንዳይን መዳበርያን ሓኒቆም ክሕዙ ክዕፍኑ ክጭቁኑ እምበይ ህዝቢ ወዲቦ መተሓባቢሮም ናብ ፅቡቕ ነገር ከብፅሑ ከስግሩ ከዓ መስዋዕት ክቕንሱ ክሳራ ክቕንሱ ኣነ ርኤ ፈልጥ ብናይ ኤክስፕረስ እሱ ይኾነ ትግራይ እኒኦ ሃላይ ኣነ ተረዲኻን ተኣትዎ ኩናት ብትእዛዝ ሻዕብያ ምዃኑ ተፈሊጡ ብትእዛዝ ሻዕብያ ኣብ ትግራይ ዝጅመር ኩናት መሳለጥ ባህጊ ምኽላፍ ጥንተት ተጋሩ ምዃኑ ተፈሊጡ ኣብ ትግራይ ኣጋጢሙ ዘሎ ቅልውላው ፖለቲካ ብኩናት ከም ዘይድሕን እናተፈለጠ ጸላእቲ ህዝብን ስርዓትን ትግራይ ዘሳውርዎ ፅንታ ነቲ ብኩናት ጥራሕ ዝነብር ስርዓት ሕወሓት ትእዛዝ ካብ ሻዕብያ ተቐቢሉ ኣብ መላ ትግራይ ብካድረታት ወቢሉ ዳስ ደበስ ደቆ ከይፈረሰ ናይ ኩናት ጎስጓስ ይሳለጥ ኣሎ ኣብ ትግራይ ኩናት ከይለዓል ምጉስጓስን ምክሪ ሓሳብ ምቕማጥን ናይ ባንዳነት ስማስን ብምሃብ ህዝቢ ኣፉ ክሕዝ ብምግባር ኩናት ቀንዲ መዋፅእና እዩ እናተባሃለ ህዝቢ ኣብ ከቢድ ሻቕሎት ከም ዘሎ ተፈሊጡ ሕወሓት ኣብ ትግራይ ጀሚርዎ ዘሎ ኣንፈት ኩናት ኣብዚ እዋን ናብ ወረዳታት ትእዛዝ ብምውራድ ዝኸሰሮ ህዝባዊ ቅቡልነት ህዝቢ ርዒዱ ዘልዕሎም ዝነበረ ሕቶታት ምምላስ ተመዛበልቲ ሰላምን ሕውየትን ክርስዕ ይግበር ከም ዘሎን ምስ ዝመሰሉና ፀሚድና ፀላእትና ክንምክት ኢና ብምባል
ዳግማይ መንገዲ ጽንታ ሒዙ ይቕጽል ኣሎ ጸገም ፖለቲካ ትግራይ ድሕሪ ምኽታም ውዕለ ፕሪቶሪያ ፖለቲካዊ ኣፈላላያት ኣብ ትግራይ ብሰንኪ መገጣሙ ኩነታት ዝወለዶ ዓጸቦ ሕዚ ናብ ሙሉእ ጸጋ ተቐይሩ ዝጥቀመሉ ዘሎ ስርዓት ሻዕብያ ሃገሩ ምስ ኢትዮጵያ ኣትያቶ ዘላ ወጥሪ ፖለቲካ ከም መዋጽኦ ተጠቒሙ ህዝቢ ትግራይ ከም ድፋዕ ክጥቀመሉ ዘውፅኦ ውጥን ኩናት ብሕወሓት ተቐባልነት ምርካቡ ህዝቢ ኣብ ከቢድ ስግኣት ኣውዲቕዎ ከም ዘሎ ተገሊጹ እቲ ኣብ መንጎ ስርዓት ብልጽግናን ዝፈረሰ ስርዓት ሕወሓትን ዝተዘርግሐ ገመድ ስልጣን ተበጢሱ ህዝቢ ትግራይ ብመስዋዕቲ ደቁ ዝረኸቦ ኣንጻራዊ ሰላም ሙሉእ ብምሉእ ፈሪሱ መናእሰይ ገዛ ንገዛ ናብ መስርዕ ምምላእ ክስለፉ ትእዛዝ ተመሓላሊፉ ከም ዘሎን ውሳነ ኩናት ዓርሰ ምድሓን ስርዓታት ሕወሓትን ሻዕብያን ብጋዲ ይርአ ከም ዘሎን እቲ ውሳነ ጽምዶ ህዝባዊ ተቐባልነት ብምስኣኑ ድማ ሕወሓት ናብ ኣገዳዲ ብርኪ በፂሑ ምስ መናእሰይ ምትሕንናቕ ምጅማሩ ንምፍላጥ ተኻኢሉ ልዕሊ ናይ ህዝቢ ትግራይ ኣጀንዳ ስልጣን ማእኸል ዝገበረ ተሓሳስባ ምዃኑ እዩ ልዕሊ ናይ ተፈናቐልቲ ኣጀንዳ ስልጣን ዓብዪ ቁም ነገር ኮይኑ ኣብዚ ሕዚ ሰዓት ተፈናቐልትና ማዕዚና ንምልስ ኣብ ዝብል ጊዜያዊ ምምሕዳር ይኹን ካልኦት ኣብዚ ጉዳይ እዚ ኢድ ኣለና ትብሉ ዝተወደኹም መናእሰይ ዝተወደቡ ማሕበራት ምስቲ ናይ ፕሪቶሪያ ሰላም መደራደሪና ፀቕጢ ንምግባር እውን እንተኾነ ብንገብሮ ምንቅስቓስ ክፍታሕ ዝኽእል ምዃኑ ካብዚ ኣጀንዳ ንላዕሊ ግን ብዛዕባ ስልጣኖም ብዛዕባ ኩሉ ነገር ተመሊስና ክንቋያፀር ኢና ብዛዕባ ፅባሕ ወዲ ፅባሕ ናይ ህዝቢ ትግራይ ኣጀንዳ ብዘይገድስ ንህዝቢ ትግራይ ህልውና ዝተጣየሸ ሓይሊ ፀጥታ ከይተረፈ ናትና እናተባሃለ ናብ ዕግርግርን ናብ ወከትን ከእቱ ዝደሊ ሓይሊ ዝፈጥሮ ፀገም ተቓሊስና ክሳብ ዝገበርና ካልኦት ነዚ ከይፍታሕ ዝደልዩ ወገናት ድሌቶም ይዓንድሩ ካብ ናትና ዓቕሚ ወፃኢ ከም ዘይኸውን በዚ ኣጋጣሚ ዝከረጋግፅ ዝደሊ ጊዜያዊ ምምሕዳር ወርሒ ውሰድ ክልተ ወርሒ ኣብ ዘሎ ዕድመ ካብ ናይ ተፈናቐልቲ ኣጀንዳ ንላዕሊ ክህልዎ ይኽእልን ምስ ኩሎም ኣብዚ ጉዳይ እዚ ብቕንዕና ዝሰርሑ ሓይልታት ክሰርሕ ልሉ እዩ ጊዜያዊ ምምሕዳር ብሃበ ተረኽበ ህዝብና ናብ ግጭትን ናብ ዘይኮነ ናይ ደገ ግጭት እውን ኣይኮነን ኣብ ውሽጥና ከይተርፈ ሕዚ እውን ናይ ፀጥታ ሓይሊ ምሳና እዩ ብዝብል ጉባኤ ገይረ ኣለኹ ዝብል ጉጅለ ናብ ስልጣን ክምለስ ኣለዎ ብሓይል ብዝብል መደናገሪ እርስ በርስና ክንጋጮ ነንሕድሕድና ክንጠዋፋዕ ዝግበር ምንቅስቓስ ብቓልስና ክንዓግቶ ከምቲ ዝጀመርኩሞ ሰላማዊ ዝኾነ መንገዲ ናብዚ መንገዲ እዚ ዝኣቶ ሓይሊ ዓደብ ክገዝእ ንምግባር ኩልና ክንሰርሕ ሓይሊ ፀጥታና ናይ ህዝቢ እምበር ናይ ተወሰነ ጉጅለ ናይ ስልጣን ፃምእ መርወይ ከም ዘይኮነ ኣብ ጎኒ ሓይሊ ፀጥታና ኮይንና ክነረጋግፀሉ ከምቲ ዝሰማዕኹሞ ቅድሚ 5 መዓልቲ ድማ ጭራሽ ጉባኤ ዝገበረ ውድብ ኢና ንፈልጥ ተባሂሉ ናይ ህዝቢ ትግራይ ናይ ህልውና ዓቕሚ ዝኾነ ናይ ፀጥታ ሓይሊ ከይተረፈ ንናይ ሓደ ፀቢብ ጉጅለ ድሌት ናይ ስልጣን ድሌት መረጋገፂ ክውዕል እዩ ዝብል መደናገር ንሰምዕ ኣለና እዚ ጌጋ እዩ ጥራሕ ዘይኮነስ ክቕልበስ ዝግብኦ ኩልኹም ኣብ ዘለኹምሞ ምስ ሰራዊትኩም ምስ ፀጥታ ሓይልኩም ኮይንኩም ነዚ ዝተጋገየ ኣካይዳ እውን ክትቃወሙ ምሕፅንታ እየ ዘቕርቡ ዘለኹ ሕዚ እውን በታ ሰላማዊ መንገዲ ዝመፃኹማ ሰላማዊ መንገዲ ተመለሱ ኣብ 2-3 መዓልቲ መልሲ ክንህብና ሕቶታት ብሓደ ኮይና ክንቅፅል ኢና ናይ መንግስቲ ውሳነ ብዘይምፍፃም ዝሳኻዕ ዝኾነ ይኹን ነገር ከምዘየለ በዚ ኣጋጣሚ ዝከረጋግፅ ደሊ ብብሰፈሩ እናተመቓቐልና ሓደ ንሓደ እናፀለመ ከምቲ ትብልዎ ዘለኹም ኣብ ሓወልቲ ኣዳራሽ ዝግበር ናይ ፀለመ ምንቅስቓስ ክፈላለየና ክኸፋፍለና የብሉን